ንሰፊሕ ኣገልግሎትን ልምዓትን ሕርሻ ምቹእ ዝኾነን ሙሉእ ብሙሉእ ጂኦግራፍ ክቕይር ዝኸኣለ ሓያል ጻዕርን ዓብዪ ወፍርን ዝተኻየደሉ ፕሮጀክት ሕርሻ ሓልሓለ ኣብ ዝሓለፈ ሒደት ዓመታት ዓበይቲ ስራሓት ከሳልጥ ክኢሉ እዩ። እዚ ከባቢ እዚ ንኽትሪኦ ናብ ዝስሕብ ሓምላይ ትርኢት እዩ ተቐይሩ። ኪኖ መግቢ እንስሳ ዝኸውን ዘራእቲ ምልምዑ ኣብዚ እዋን ኣብ ምስሳን ገረብ ፍረታት ዓብዪ ስራሕ የሳልጥ ኣሎ። ዘመናዊ መደበር ፈልሲ ኣግራብ ፍረታት እውን ኣብ ምትርጓም ዓብዪ ዕላማ ውሑስ መኣዛዊ ምግቢ ምቕሉል እጃም ክህልዎ እዩ። ካልኣይ ክፋል መደብ ናይዚ ዘመናዊ መደበር ፈልሲ ሓልሓለ ኣብ ምቕያር ኣከባብን ምምዕባል ሰብኣውን ሞያውን ዓቕሚ ዜጋታትን ከተኩር እዩ። ካብ ከባቢ ሓድሽ ዘመናዊ መደበር ፈልሲ ክሳብ ማዕዶ ኣብ ዝረአ ጎቦ ይተዓብር፣ ብውሕሉል ምሕደራ መሬት ዝተፈላለየ ንጥፈታት ሕርሻ ይሰላሰል ኣሎ። ውሕሉል ምሕደራ ሕርሻ ንኣከባቢ ብዝለዓለ ብቕዓት ናብ ዝለዓለ ኣፍራይነት እዩ ዝቕይሮ። ንበዱ መሬትን ገያጽ ጎቦን ለምለም ይስልዎ። ተባሕጒጉ ዝጠፍእ ልሙዕ ሓመድ ተዓቂቡ ኣብ መዓላ ይውዕል። ነቲ ብባህርን ብሰብ ዝሰርሖን ዝተፈጥረ ኣሉታዊ ምዝመዛ ኣከባቢ ናብ ትሕቲ ዜሮ ኣውሪዱ ንባህርያዊ ሃብቲ የሰስኖ። ልዕልን ትሕትን መሬት ዝርከብ ማዕድን ኣብ ምዕቃብ ሓሊፉ ትሕዝትኡ ብምዕቃብ የሰስኖ። ኪንዮ ግዜያዊ መዓላ ናብ ዘላቒ ልምዓት ይቕይሮ። እዚ ሎሚ ፍሉይ መልክዕ ሒዙ ዝርከብ ፕሮጀክት ሕርሻ ሓልሓለ ውጽኢት ናይቲ ካብ ግዜ ናብ ግዜ ካብ መድረኽ ናብ መድረኽ ክካየድ ዝጸንሐ ሓያል ስራሕ ምዃኑ ኣካያዲ ስራሕ ኮርፖሬሽን ዘራእትን ጥሪትን ኣቶ ክብረኣብ ኣብርሃም ይሕብር። መንግስቲ ብንጹር ክሳይ ዘለዎ እንታይ እዩ? ናይ ሃገር ብድሆታት በብቐዳምነታት ተሰሪዑ ክፍታሕ ስለ ዘለዎ ጥራሕ ዘይስራዕ። ማዕረ ማዕረ ናቱ እቲ ኩነታት ግን ድሕር ርኢኻዮ ናይ ብሓቂ እቲ ብዓብዩ ብዓብዩ ዝጸላልዩ ዝነበረ ሓደጋ ክውገድ ምኽኣሉ ልዕሊኡ ዝስራዕ ነገር የለን። ቁጽሪ ሓደ ዝሰርዖ ንሱ እዩ። እቲ ቀጺሉ ናብቲ ልምዓታዊ መዳይ ዘለዎ ሕጽረታት ናይ ምምሉእ ኣብ ዕዳጋ ዘሎስ ገዚእኻ ተምጽእ። ኣነ ቀሊል ነገር እየ ዝብሎ። እንታይ እዩ ኸዓ፣ እዚ ከምዚ ዓይነት ስርሓት ከኣ ባዕሉ ገዚኡ ቀሪቡ ክሳብ ኣብታ ተድልዮ ዘይቀረባ ናይ ብሓቂ በቲ ድለይ ሓጓፋት ዘይብሉ ክኸይድ ይኽእል እዩ እንተልካ ሓሶት እዩ። መሰረቱ ክኸውን ኣይክእልን እዩ። ግን ነየን ተቐድም። እዋ። ብዓብዩ ጥዕና ኣሎ። ጥዕና ናይ ሰብ ኣሎ። ትምህርቲ ኣሎ። ካልእ ብዛዕባ መናብሮ ናይ ህዝቢ ዘለዉ ሽግራት ማዕረ ማዕሪኡ ተኣሳሲርካ ዝኸይድ ጉዳይ ስለ ዝኾነ፣ እዚ ሕጂ እቲ ብድሆታት ናይቲ መንግስቲ ቀሊል ኣይኮነን። እሞ ብገንዘብካ ደላይካ ከይትገዝእ ከኣኒ ናይ ብሓቂ ዘይምኽኑይ እገዳታት ጌርካ እቲ ዘሎ ዕንቅፋታት ኩላህና ንርድኦ ቀሊል ስለ ዘይኮነ፣ ናይ ብሓቂ እዚ ሕጂ ትርድኦም ብሓባር ከኣ በዲህካ ክትሰርሓሉ ዘለካን እዩ። እቲ ብዓቢኡ ግን ኣብ ባጽዕ ተሃኒጹ ዘሎ ናይ PE ፓይፕ እቲ ዝበለጸ ዓይነት ቱቦ ማለት እዩ፣ ናይ ሓደ ዘመን ኣገልግሎት ዘለዎ። እዚ ባዕልና ክንተኽሎ ምኽኣልና፣ እንደገና እቲ ናይ ከም በዓል ድሪብ ዝኣመሰለ ስርዓተ መስኖ ኣብ ባጽዕ እዩ ዝስራሕ ዘሎ። እቲ ዝተረፈ ዝተኣታተው ኣነ እቲ ዝግዛእ እንዳወሳሰኽካሲ ናይ ብሓቂ እዚ ንብሎ ዘለና ዕንቅፋታት ኣሊኻ እንድሕር ደኣ ርኢኻዮ ዓቢ ብድሆ ኣይኮነን። እዚ ፍሉይ ከባቢ እዚ ጎቦ ኢትዓብር እዩ ዝበሃል። ጎቦ ኢትዓብር ዝተፈላለየ መልክዕ ምድሪ ይውንን። ቅድሚ ኣርባዕተ ዓመታት ብዘይካ ክረምቲ ተራእዩ ኣብ ብራቕ ጸሓይ ዝጠፍእ ቆጥቋጥን ሳዕርን ካልእ ገረብ ኣይነበሮን። ስንጭርኡ እግሪ ጎቦን ዝባን ጎቦን ናብ ዝሰፍሐ መዓላ ክውዕል ከም ዝኽእል ግን ተረጋጊጹ። እቲ ቀንዲ ረቋሒ ኸኣ ኣብ ርእሲ እቲ ፍርያም ዝኾነ ትሕዝቶ ሓመድ ንውሕስነት ማይ ናብ ዘተኣማምን ዝቐየሮ ዲጋ ምስላም እዩ። ዲጋ ምስላም ወይ ገርገራ ብዘይካቲ ንሰፊሕ ከባቢታት ትሕተ ባይታዊ ማይ ምህብታሙ ንስነ ማሕድሮ ናይቲ ከባቢ ምሉእ ብምሉእ እዩ ቀይርዎ። ኣብዚ ከባቢ እዚ ከዘንቲ ማይን ዓበይቲ ኣጋንእን ተሰቒለን። ስሕበታዊ ስርዓተ ምዝርጋሕ ማይ እውን ኮይኑ። ብነጠብጣብ ማይ ዝሰቲ ልምዓት ተሰላሲሉ። እንተኾነ ክንይኡ ዝኸይድ ዝዓግት ግዝያዊ ብድሆ ኣሎ። ኣብ ሕርሻ ብሓፈሻ፣ ኣብ ስርዓተ ምዝርጋሕ ማይ ከኣ ብፍላይ ህላወ ጸዓት መሰረታዊ ረቋሒ ምዃኑ እዩ ዝገልጽ ኣካያዲ ስራሕ ኮርፖሬሽን ዝራእትን ጥሪትን ኣቶ ክብረኣብ ኣብርሃም። ማዕረ ማዕርኡ ከኣኒ እቲ ስራሕ ክትፈጥር ተኾይንካ ንባዕሉ እውን እቲ ንዕኡ ዘድሊ ነቲ ህዝቢ ከልምዖ ዘለዎ ግድነት ክተልምዕ ኣለካ። ሕጂ ኩሉ ኩሉ እንዳልማዕኻ እንዳስፋሕካ ክትከይድ ስለ ዘለካ ጌና ምብጋስ ኣለና ኢልና ኢና ክንዛረብ ንኽእል። ሕጂ ምስዚ ከምዚ እቲ ጠለብ ናይ ማይ እንታይ እንዳኾነ እዩ ዝኸይድ? ኣዝዩ እንዳዓበየ እዩ ዝኸይድ። ጠለብ ናይ ማይ መወዳእታ ይብሉን። ስለዚ ኣብ ውሑስ ዝኾነ ነገር ንምብጻሕ ሕጂ ብዝለዓለ ደረጃ ዝስርሓሉ ስለ ዘሎ፣ እቲ ጽልዋታት ንባዕሉ ክሊማዊ ለውጢ ዝፈጥሮ ዘሎ ጸገማት ንባዕሉ ቀሊል ኣይኮነን። ዝቐነየ ንፋስሲ ነቲ ጥዑይ ገረብ እዩ ኣብኡ ከሎ ድውን ኣቢሉ ዝሓረረ ኮይኑ ዓይነት ክስታይ ዝስምዓካ። ሕጂ እሱ ዝፈጥሮ ጸቕጢ ቀሊል ኣይኮነን። ሕጂ እቲ ዝፍጠር ዘሎ ክሊማዊ ለውጢ ንባዕሉ ቀሊል ነገር ኣይኮነን። ስለዚ ነዚ ክትከላኸሎ እንተኾይንካ ከኣኒ እቲ ኣገልግሎት ናይ ማይ ብዝለዓለ ደረጃ ክትጥቀም ስለ ዘለካ፣ እዚ ሕጂ እንታይ እዩ ግዝያዊ ክስታይ ዝፍጠር ዘሎ ተዘይኮይኑ ብሰፊሑ ተታሒዙ ስለ ዘሎ ኣብ ኩሉ ፕሮጀክት እዚኣ ጥራሕ ኣይኮንካን ኣብ ኩሉ ፕሮጀክትና ስለ ዝጸሪ፣ እዚ ኸኣ መንግስቲ ብሰፊሑ ተተሓሒዝዎ ስለ ዘሎ ኣነ ኣብ ሓጺር ግዜ ዝፍታሕ ኢለ እየ ክሳይ ዝገብሮ። ኣንጻር ኩሉ ብድሆታትን ማሕለኻታትን ተሪር መሰረት ልምዓት ንምህናጽ ዝሰርሕ መንግስቲ ኤርትራ፣ ኪንዮ ሎሚ ጽባሕ ብምጥማት ዓበይቲ መደባት ስራሕ ክትርጉም ጸኒሑን ኣሎን። ኣብ ምርግጋጽ ውሕስነት ምግቢ ብሓፈሻ፣ መኣዛዊ መግቢ ኣብ ኩሉ ንኹሉ ዕዙዝ ግደ ዝፈጥር ገረብ ፍረታት ብስፍሓትን ብዓይነትን ንምስሳን ኣበርቲዑ ይሰርሕ ኣሎ። እቲ ካብ ዘመናዊ መደበር ፈልሲ ሓልሓለን ካልኦት ሓምላይ ቤትን ዝሰላሰል ዘሎ ስራሕ ህያው ምስክር ናይዚ እዩ። ፈልሲ ገረብ ፍረታት ምትካል ከኣ ድርብ ረብሓ ከም ዝፈጥር እዩ ዝሕብር ላዕለዋይ ክኢላ ኣትክልትን ፍረታትን ኣቶ ዓወት ተስፋይ። እቲ ቀዳማይ ዕላማ እቲኦም በቲ ሞያ ዝተምሃሩ ኣባላት ከመይ ገይሮም ብግብራዊ ትምህርቲ ይወስዱ እዩ። ኣብዚ መፂኦም ኩሎም እቶም በቲ ሞያ ዝተምሃሩ መፂኦም ፕራክቲስ ክገብሩ እዮም። ፕራክቲስ ጥራይ ዘይኮነ እውን ኣብ ብዙሕ ቦታታት ከይዶም እውን የዋስቡ እዮም ማለት እዩ። ዳርጋ ዝበዝሓ ደቂ ኣንስትዮ እየን። መብዛሕትአን እተን ደቂ ኣንስትዮ ከዓ ኣብዚ ናትና የዋስባ እየን፣ ኣብ ካልእ ቦታ ከይደን የዋስባ እየን። ንሳተን ትሬን ገብራ እየን ኣብዚ። ካልእ ህዝቢ እውን ኣለዉ። ንዕኦም ከዓ እቲ ዝዓበየ ናይ ስራሕ ዕድል እውን ተፈጢሩሎም ኣሎ። ኣብዚ ፓፓዮ ኣለና፣ ኣራንሺ ኣሎ፣ ዋላ ለሚን፣ ኣቮካዶ ኣለና፣ ማንጉስ ኣሎ፣ ሜለ ኣሎ ብዙሕ። ማለት መጀመርታ ከመይ ጌርካ ከም ድፍለስ፣ ከመይ ገይሩ ከም ዝጭብጭብን ንሪኦ። ድሕሪኡ ዕብይ ምስ በለ ከም ዝዋሰብን ኣብ ፍረ ከም ዝበፅሕን ንከታተሎን ንሪኦን ማለት እዩ። መጀመርታ ዘርኢ ንተክል ማለት እዩ። ከምዚ ንኣሽቱ ንዘርኦ። ሽዑ ዓብዩ ንእሽተይ ጎብዝ ምስ በለ ድማ ካብ ካልእ ንዕኡ ከምኡ ዝመስል ዓሌት ጥዑይ ጥዕና ዘለዎ ጽቡቕ ፍረ ዝህብ ኣምጺና ምስ እዚኦም ነዋስቦ ማለት እዩ። ሽዑ እታ ዝተዋሰበት ጥዕይቲ ገረብ ትኾን ማለት እዩ። እዚ ኸኣ እታ ሩትስቶክ እዚኣ ማለት እዩ። እወ። ንሳዮም ድማ ንዓባይ ገረብ ይኸውን። እቲ ጥዑይ ጥዕና ዘለዎን ጥዑይ ፍረ ዝበናን ገና ነዋስቦ። ረብሓታት ምግራብ ኣዝዩ ብዙሕ እዩ። ገረብ ፍረታት ከኣ ነቲ ረብሓታት ይራብሖ። ገረብ ፍረታት ከባብያዊ፣ ቁጠባውን ማሕበራውን ረብሓታት ኣብ ርእሲ ምውሓሱ፣ ኣብ ዘላቒ ምሕደራ መሬት ዝህልዎ ግደ ብቐሊል ዝግለጽ ኣይኮነን። ኪንዮ ስትራቴጅያውን ዘላቕን ልምዓት፣ ስነ ህይወታዊ ብዙሕነት ብምስሳን፣ ትሕዝቶታት ሓመድ ብምህብታም፣ ኩነታት ኣየር ብምቕያር፣ ብሓፈሻ ንማሕበረ ቁጠባዊ ረብሓታት ክብ ብምባል፣ ኣብ ምርግጋጽ ውሕስነት መኣዛዊ መግቢ ኣገዳሲ ዓቢ ኣበርክቶ ይገብር። ንጽባቐ መልክዕ መሬት ናብ ዝለዓለ ደረጃ ብምብጻሕ፣ ንመላእ ሕብረተሰብ ዘዋስእ ንጥፈታት ብምሕያል፣ ካልእ ዕድል ስራሕን ምንጪ እቶትን የደንፍዕ። ኣብዚ ከባቢ እዚ ሓያሎ ዜጋታት ዕድላት ስራሕ ተፈጢሩሎም፣ በቲ ሓደ ጻማ ረሃጾም ይረኽቡ፣ በቲ ካልእ ከኣ ተመክሮ ሕርሻን ስነ ኣግራብን ኣትክልትን ይድልቡ። ኣብቲ ሞያውያን እንድሕር ተመጺና፣ ክሳብ 100 ዝኾና ሞያውያን ኣለዋ ኣብዚ ብዝተፈላለየ ዝሰርሓ ማለት እዩ። ንባዕሉ እቲ ስራሕ እውን ይድርኸካ እዩ። ኣብ ምትካል ዲኻ ዘለኻ፣ ኣብ ምውሳብ ዲኻ ዘለኻ፣ ኣብ ምክንኻን ዲኻ ዘለኻ፣ ብኡ መንጽር እቲ ዓቕሚ ይበዝሕ ይጎድል ማለት እዩ። ብሓፈሻ ንሳተን ኣብዚ ክሰርሓ ከለዋ ግን ሓደ ካብቲ ቀዳማይ ክንረጋግጾ ዘለና ክኢላታት ኣለውና ድዮም እዩ። ንኣብነት ማንጉስ ንክተዋስብ፣ መን እዩ ማንጉስ ከዋስበልካ? ብጣዕሚ ኣሸጋሪ እዩ። ኣብ ኤርትራ ድማ ብዙሕ ይድፋኣሉ ኣይነበረን። ንባዕሉ እቲ መዋሰቢ ኸ ከምቲ ዝድለ ትረክብ ዲኻ ኣይትረክብን ኢኻ? ነዚ ንኽንምልስ እዩ ሓደ ካብቲ መሰረታዊ ዕላማ ናይዚ ግሪን ሃውስ ማለት እዩ። ንምምዕባል ሰብኣዊ ዓቕሚ ኪንዮ ምርግጋጽ ውሕስነት መግቢ ከም ስትራቴጅያዊ ዕላማታት ሒዙ ኣብ 2012 ናብ ግብራዊ ስራሕ ዝኣተወ ኮርፖሬሽን ጥሪትን ዘራእትን ኤርትራ ብሓፈሻ ሕርሻዊ ምህርቲ ብምስሳን ብፍላይ ቀረብ ብምዝያድ ዕዳጋታት ንምርግጋእ ይሰርሕ። ብቕዓቱ ዝተረጋገጸ ዘርኢ ንሓረስቶት ይዕድል፣ ንኣገልግሎት ጥዕና እንስሳ ሞያውን ክኢላውን ደገፍ ከምኡውን ሓገዛት ማሽነሪ ሕርሻ ይህብ። ምጉልባትን ምሕያልን ሓረስቶት እቲ ካልእን ዝሰፍሐን ሓይሊ እዩ ዝፈጥር። እቲ ናይ መድሃኒት ጉዳይ እውን ናይ ብሓቂ መንግስቲ መድሃኒት ጥራሕ ዘይኮነስ ናይ ደገ ኣዝዮም ክኢላታት ውልቀ ሰባት እንዳምፀ ኣብዚ ዝተኻየደ ትምህርቲ መሰረታዊ ነገር እዩ። ኣዝዩ መሰረታዊ ነገር እዩ፣ ቀሊል ኣይኮነን። መንግስቲ ኤርትራ ንምምዕባል ሰብኣዊ ዓቕሚ ብመትከል ይሰርሓሉ። ኣብ ዝተፈላለያ ኮሌጃትን ሞያዊ ማእከላትን ፍልጠትን ክእለትን ዝውንኑ መንእሰያት ክምህርን ከመርቕን ጸኒሑ። ሞያተኛታት ኣብ ነፍሲ ወከፍ ቦታ ልምዓት ወፊሮም ይርከቡ። ብግብራዊ ስራሕ ተመክሮታት ዝድልቡ፣ በቲ ካልእ ከኣ ኣድማዒ ስራሕ ዝዓሙ መንእሰያት ውሑዳት ኣይኮኑን። ኣብዘን ፕሮጀክትታት እዚኣተን እቲ ዝዓበየ መንግስቲ ዘመዝገቦ ዓወት እንታይ ክንብል ተኾይንና፣ ኣብ ምምዕባል ዓቕሚ ሰብ እዩ፣ ብዘይቀልዓለም። ብዛዕባ ኣብ ጸጋታት ናይ ሰቡ ኣብ ምጥቃም፣ ንዕኡ ዘድሊ ወጻኢታት ኣብ ምውጻእ ንመንግስቲ ኤርትራ ዝዳረግ ኣሎ ኢልካ ክዛረብ ኣይትኽእልን ኢኻ ብግብሪ። መንእሰይ ክንደይ ዝኣክል መንእሰይ እዩ ዝመሃር ዘሎ እሞ ብወጻኢታት ናይ መንግስቲ እዩ ዝመሃር ዘሎ? ኣበይ ኣሎ ካልእ እዚ? ኣሎ ድዩ? ብኻልኣይ ደረጃ እዚኦም ብክልሰ ሓሳብ ተማሂሮም ዝወጹ ተምሃሮ ኣብቲ ባይታ ናይ ስራሕ ምስ ከዱ ዘጋጥሞም ዘሎ ብግብሪ ግብራዊ ስራሓትን ዝወሃቦም ዘሎ ሰፋሕቲ ዕድላትን እዚ ኩሉ ዝፈጥሮ ዘሎ ባይታ ናይ ስራሕ መንግስቲ ብቐሊሉ ዝርከብ ኣይኮነን። መደበር ፈልሲ ሓልሓለ እውን ሓንቲ ካብተን ማእከል ስራሕን ፍልጠትን ኮይነን ዝሰርሓ ዘለዋ እያ። መንግስቲ ሞያዊ ዓቕሚ ንምስሳን ከካይዶ ዝጸንሐን ዘሎን ስራሕ ኣዝዩ ዓብዪ ምዃኑ እዩ ዝሕብር ኣቶ ክብረኣብ ኣብርሃም። ልዕሊ ኩሉ እቲ ሞያ ተጠርዩ ዘሎ፣ እቲ መንእሰይ ፈርዩ ዘሎ፣ መንግስቲ ኣብ ትምህርቲ ኣውፊርዎ ዝጸንሐ ቀሊል ዘይኮነ ወፍሪ፣ ከም ውጽኢት ናቱ ተጠርዩ ዘሎ ሞያዊ ዓቕሚ ሰብ፣ እቲ ዝለዓለ ሃብቲ እሱ ስለ ዝኾነ። ፈልሲ ናይ ኣቮካዶ ማለት እዩ። እዚኦም እቲኦም ሰረተ ጉንዲ ወይ ከዓ እቶም ሩት ስቶክ ንብሎም እዮም ማለት እዩ። እንጂ ፈልሲ ኣቮካዶ መጀመርታ ክተፍልስ ወይ ከዓ ክተዳሉ እንድሕር ትኾንካ መጀመርታ እዚኦም ሩት ስቶክ ክህልዉና ኣለዎም እዚኦም ማለት እዩ። እዚኦም ከ ብኸመይ ኢና ንመርጾም? ሰራውሮም ጽቡቅ ገይሮም እዮም ናብ መሬት ዝሰዱ። ማይን ማዕድንን ብግቡእ ስሕብ እዮም። ካብ ሓመድ ክመጽእ ዝኽእል ሕማም ናይ ተጻዋርነት ዓቕሞም ከዓ ላዕሊ እዩ። እዚ ብዛዕባ ናይቲ ሓመድ ወዲእና ኣለና። ብድሕሪኡ ዝመጽእ ብዛዕባ እቲ ፍሩታ ናትና እዩ። እንታይ ዓይነት ፍሩታ ኢና ክነዳቕሎ? ኣብ ክንደይ ዓመት እዩ ክፈሪ? ግዝፉ ከመይ እዩ? መቐረቱ ከመይ እዩ? ሕብሩ ከመይ እዩ? እቲ ሸልፍ ላይፍ ንክንደይ ግዜ ከይተበላሸወ ክጸንሕ ዝኽእል? ነዚ ብምሉኡ ሽዑ እቲ መጽናዕቲ ምስ ተወደእኻ ካብታ ዝመረጽካያ ተኽሊ ኣምጺኻ ኸ ምስ ዝተዳቕሎ እሞ ሽዑ ዝበለጸ ኣቮካዶ ይህልወካ ማለት እዩ። ኣብ ትሕቲ ምርምር ዘለዉ ሄል ወይ ከዓ ካርደመም ቀመም እዮም። ብጣዕሚ እዮም ክቡራት፣ ኣብ ኤርትራ የለውን። ስለዚ ናይዚኦም ክፋል ንመጽናዕቲ ተባሂሉ ኣብ ማይ ጸብሪ ተተኺሎም ኣለዉ። እዚኦም እውን ኣብ ሰለስተ ቦታ መቒልና ኣብ ሰለስተ ቦታ ክንተኽሎም ኢና። ሽዑ ካብ ሰለስቲኡ ቦታ ኣበይ ዝያዳ ይሰማምዖም መጽናዕቲ ተገይርካ ሽዑ ክነብዝሖም እዩ እቲ መደብ ዘሎ ማለት እዩ። እዮም ዘለና ፓሽን ፍሩት እዮም። ሓደሽቲ ፓሽን ፍሩት እዮም፣ ኣብ ኤርትራ የለውን። ስለዚ እዚኦም እውን ቦታ ንዕኦም ዝኸውን ይዳለወሎም ኣሎ። ተተኺሎም ከመይ ጌርካ ነዚኦም ከዓ ተባዝሖም እሞ ድማ ምስቲ ዘሎ ኣብ ኤርትራ ፓሽን ፍሩት ኣየናይ ዝያዳ ውፅኢታዊ ይኸውን፣ ኣየናይ ዝያዳ ጠለብ ህልዎ፣ ኣየናይ ዝያዳ ምስቲ ናትና ክላይሜቲክ ኮንዲሽን ይሰማምዖ መጽናዕቲ ተወዲእኻ ድሕሪኡ ናብ ምብዛሕ ክኸዱ እዮም ማለት እዩ። ኣብ ቅድሜና ንሪኦም ዘለና ከዓ ሜሎ ግራንዴ ወይ ከዓ ብልምዲ ሮማን ንብሎ እዩ ማለት እዩ። እዚኦም ከዓ ዝተፈላለዩ ኣለውና፣ ዋላ ብዙሓት ዓይነት እውን ኣለውና፣ ተተኺሎም ኣለዉ፣ ፍረ ዝጀመሩ ኣለዉ። ንሳቶም እውን ንወዳደር ኣለና፣ ኣየናይ ዓሌት ዝያዳ ውፅኢታዊ ክኸውን። ብኡ መንፅር ከዓ እቲ ሪዛልት ምስ ወፅኻ ሽዑ ናይ ምብዛሕ መደባት ይካየድ ኣሎ ማለት እዩ። ኣቮካዶ ሕጂ 300 ዝኸውን ፈሊሶም ኣለዉ። ካልእ ደይበቆሉ እውን ኣለዉ። ብድሕሪኡ ዘለዉ ካርደመም ከምኡ ክሳብ 200 ዝኾኑ ፈልስታት ተዳልዮም ኣለዉ። እዚኦም ፓሽን ፍሩት 250 ኣለዉ። እዚኦም ሜሎ ግራንደ ኸ 400 ዝኾኑ ኣለዉ። እዚኦም 400 ዝብል ዘለኹ ሜሎ ግራንደ ዝተተኽልዎም እውን ኣለዉ። ሕጂ እውን ሓደሽቲ ዝተተኽሉ ኸ ኣለዉ ማለት እዩ። ዓዲ መንጎቲ መንደፈራ ተወሊዳ ዝዓበየት ኣባል መበል 29 ዙርያ ነቢያት ፍጹም ሓንቲ ካብ ክኢላታት ሓምላይ ቤት መደበር ፈልሲ ሓልሓለ እያ። እዛ ኣብ ዓዲ ሃሎ ስነ ኣሕምልትን ፍረታትን ተማሂራ ናብ ሓልሓለ ዝተመደበት መንእሰይ ነቲ ብክልሰ ሓሳብ ዝረኸበቶ ፍልጠት ብግብሪ ክትሰርሓሉ ዕድል ስለ ዝረኸበት በቲ ሓደ ሞያን ዓቕምን ንኸተማዕብል ባይታ ስለ ተዛጥሓላ ከምኡ እውን ቀጻሊ ናይ ስራሕ ትምህርቲ ስለ ዝረኸበት ገዛእ ርእሳ ክትክእል በቒዓ። ኣብዚ እዋን እዚ ኣብ ዝተፈላለዩ ቦታታት ዝተፈላለዩ ዓይነት ፈልሲ ገረብ ክተዋስብ ጸኒሓን ኣላን። ሓዳስ ሓምላይ ቤት ዘመናዊት መደበር ፈልሲ ንስርሖምን ኣሰራርሖምን ክብ ከም ዘበለቶ እያ ትገልጽ። ምውሳብ ደሓን እዩ ማለት ከከም ትጀመርካ እዩ ሰዓታት፣ ግን ብዙሕ ክሳይ ኣይኮነን፣ ግዜ ዘጥፍእ ኣይኮነን። ከምቲ ብዝሒ ትገረብ እዩ ብሓፈሻ። ጥንቃቐታት ከዓኒ ኣብቲ እሱ ክትጥቀመሉ ማለት እየ። ኣብቲ ናይ ምጥራብ ይኹን ዋላ ኣብቲ ናይ ገረብ ናይ ምቕምቃም ኣብኡ ጥንቃቐ ይሓትት እዩ። ክእለት ብኸምኡ ዝስለም ህያብ ኣይኮነን። ሞያ ዕቱብ ስራሕ የድልዮን ጻዕሪ ይጠልብን እዩ። ኣብ መቓን ግዜ ብዝኣተወ ስራሕ ኣእምሮ እዩ ዝሃንጽ። ቦታን ናውቲ ስራሕን ከኣ ንዓቕምታት ከራብሕ ይኽእል። ምውህላል ዓቕምን ክእለትን ኣብ ዘላቒ ልምዓታዊ መደብ ዝህልዎ ግደ ቀሊል ኣይኮነን። ኣብ ሓምላይ መደበር ፈልሲ ሓልሓለ ክህነጽ ጸንሐን ዘሎን ሓይሊ እውን ንምምዕባል ዓቕሚ ሰብ እዩ። መርሃዊት ገረዝጌሄር ኣስመራ ተወሊዳ ዓብያ፣ ኣስመራ እውን ተማሂራ። ምስ ኣባላት መበል 29 ዙርያ ናብ ሳዋ ወሪዳ። ኣብ ማእከል መሰልጠኒ ሞያ ዓዲ ሃሎ ስነ ኣሕምልትን ፍረታትን ብሰርቲፊኬት ተመሪቓ። ኣብ ዝሓለፈ ሓሙሽተ ዓመታት ሃብታም ተመክሮ ደሊባ፣ ገዛእ ርእሳ ክኢላ፣ ኣብ ጋሽ ባርካ፣ ደቡብን ማእከልን ኣብ ምውሳብ ፍረ ዘርእታት ክትሰርሕ ምብቃዓ ትምስክር። መጀመርታ ከምዚ ቦታት ነዳሉ፣ ፖት ማለት እዩ፣ ነዳሉ ኣብኡ ዘርኢ ንዘርእ። ኣራንሺ ተኾይኑ ናይ ኣራንሺ ዘርኢ፣ ማንጉስ ተኾይኑ ድማ ናይ ማንጉስ ዘርኢ ንዘርእ። ሽዑ እሱ ምስ በቆለ ቁሩብ ቁመት ምስ ወሰኸን ርጉድ ምስ ሃበን ከነዋስቦ መዋሰቢ ካብ ካልእ ማለት ነምፅእ፣ ካብ ካልእ ገረብ ጥዕይቲ፣ ጥዕና ዘለዋን ብዙሕ ፍረ ትህብን ምቁር ጣዕማን ርኢና ካብኣ መዋሰቢ ነምፅእ ሳዮን ማለት እዩ። እዚኦም ሩትስቶክ ክኾኑ ኣለዎ ማለት እዩ። ብድሕሪኡ ንዖም ኣምፂና ነዚኦም ነዋስቦም። ባዲንግ ግራፍቲንግ ኣሎ ምውሳብ። እዚኦም ኣራንሺ ብባዲንግ እዮም ዝዋሰቡ፣ እዚኦም ማንጉስ ከዓ ብግራፍቲን እዮም ዝዋሰቡ። መንግስቲ ኤርትራ እቲ ዝድለ ዕብየት ክመጽእ ሰፊሕ ሱታፌ ህዝቢ ክህሉ ኣለዎ ብዝብል መትከል እዩ ዝሰርሕ። ስራሕ ብፍልጠትን ክእለትን ንቕለስ እውን ዓቢ ወፍሪ ይገብር። በቲ ዘካየዶ ስራሕ ስለ ዘይዓግብ፣ ዝያዳ ከፍሪ ከም ዝኽእል ስለ ዝኣምን ዘየቋርጽ ጻዕርታት ይቕጽል። ናይ ጥሪት ሃብቲ ኤርትራ ገዚፍ እዩ። ጥሪት ናይ ምፍራይ ዓቕሚ እውን ቀሊል ኣይኮነን። ኣፍራይነቶም ክብ ክብል ናብ ዝለዓለ ደረጃ ክድይብን ናብ ካልእ መድረኽ ክሰጋገርን ይስርሓሉ። ኣባል መበል 28 ዙርያ ሃገራዊ ኣገልግሎት መንእሰይ ኣርሴማ ተወልደ መድህን እውን ሓንቲ ካብተን በዚ ኣተሓሳስባ ዝተሃንጻን ዝሰርሓን ዘለዋ ሞያተኛታት ሓምላይ መደበር ፈልሲ ሓልሓል እያ። ኣብ መጀመርታ ኣብቲ ክስታይ ዘይነበረና፣ ግሪን ሃውስ ዘይነበረና፣ ናይ ንፋስ ምቅይያር ነዚ ክስታይ እውን የባላሽዎ ነይሩ። ቁሩብ ክስታይ ገብረሉ ነይሩ። ሕጂ ግን እዚ ግሪን ሃውስ ምስ ምስርሑ ንዓና ዓቢ ኣስተዋፅኦ ኣለዎ። ወላ ነዚ ኣታኽልትና እውን ከምዚ ምዕብልን ድሮ ከምዚ ትርእይዎ ከምዚ ክስታይ ግሪን ከም ዝኸውን ኮይኑ እምበር ግሪን ሃውስ ዘይነበረሉ ቁሩብ ብጭው ይብል ነይሩ። ሕጂ ግን እዚ ሙቐት ናይዚ ግሪን ሃውስ ብጣዕሚ ክስታይ ገይሩ ኣሎ። ማለት ጽቡቕ ኣረኣእያ ክስታይ ገይሩ ኣሎ፣ ኣስተዋፅኦ ገይሩ ኣሎ። እወ። ዝተደለበ ተመክሮ ዓቢ፣ ዝተርፍ ስራሕ ግን ቀሊል ከም ዘይኮነ እያ ትሕብር።